ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ብምኽንያት መበል 25 ዓመት ዝኽሪ ስርሒት ፈንቅል ክልተ ዕዱማት ብቴሌፎን ከነዘራርብ ኢና። ሓደ ካብ ኣሜሪካ፣ ሓደ ድማ ካብ ዓዲ እንግሊዝ። ኣብ ደገ ዝርከቡ ኤርትራውያን ንዝነበሮም ኣበርክቶ፣ ከምኡ እውን ኣብ ደገ ንዝነበረ ኩነታት ክድህስሱልና እዮም። ድሕሪ ስርሒት ፈንቅል ብዛዕባ ኤርትራን ብዛዕባ ገድሊ ናይ ኤርትራን ዝነበረ ለውጢ ወይ ዝመጸ ጽልዋ ክድህስሱልና እዮም። ዕዱማትና ካብ ኣሜሪካ ፕሮፌሰር ኣስገደ ሓጎስ፣ ፕሮፌሰር ናይ ኮሚኒኬሽን ኣብ ደልዌር ስቴት ዩኒቨርሲቲ፣ ከምኡውን ፕሬዚደንት ማሕበር ኤርትራውያን ኣሜሪካውያን እዩ። ካብ ለንደን ድማ ዶክተር ሄኖክ ኣብርሃ እዩ፣ ኣባል ኤሪትሪያንስ ፕሮፌሽናል ኔትወርክ። ከመይ ትኾኑ ፕሮፌሰር ኣስገደ ከምኡውን ዶክተር ሄኖክ? ጽቡቕ። ደሓን ኣለና፣ ንስኻትኩም ከ? ጽቡቕ፣ ደሓን ኢና። ምናልባት ቅድሚ ናብ 25 ዓመት ንድሕሪት ክንመልሰኩም፣ ኣበይ ኢኹም ነይርኩም? ባጽዕ ሓራ ኣብ ዝወጻትሉ እንታይ ትዝክሩ? ከመይ ተሰሚዕኩም? ፕሮፌሰር፣ ብኣኻ ክንጅምር፣ ፕሮፌሰር ኣስገደ። ኣነ ኣብዚ እየ ነይረ፣ ኣብ ኣሜሪካ እየ ነይረ። እሞ እቲ ናይ ባጽዕ ናይ ሓራ ምውጻእ፣ እቲ ሰውራ ናይ 30 ዓመት ሰውራ ናይ መወዳእትኡ ምብጽሑ መረጋገጺ ገለ ኮይኑልና፣ እቲ ኤርትራዊ ዳርጋ ፌስታ ክገብር እዩ ጀሚሩ። እቲ ካልእ ከዓኒ፣ እቲ ንኣብነት ኢትዮጵያውያን ኣብዚ ዝነበሩ ከዓኒ ናይ ብሓቂ ዘሰንበዶም ደረጃ እዩ ነይሩ። ብምንታይ ኢኻ ሰሚዕካ? ብኸመይ ኢኹም ፈሊጥኩም ንሓራ ከም ዝወጸት? ዝበዝሕ ብናይ መገዲ ናይ ህዝባዊ ግንባር ዝወሃብ ዝነበረ ሓበሬታታትን በቲ ናይ ምዕራባውያን ናይ ዜና ማዕከናት፣ ግን ሓደ ዘስገርም ነገር ግን ዝበዝሕ ነቲ ናይ ቀርኒ ኣፍሪቃ ቦታ ዝጸልዎ ካብቲ ናይ ዜና ማዕከናት ናይ ቮይስ ኦፍ ኣሜሪካ እዩ። እሞ ምስኣቶም ብጣዕሚ ንውሕ ዝበለ ቃልሲ ኣካይድና ነይርና፣ ምስዚ ናይ ፈንቅል ተተሓዘ። ምኽንያቱ ንሳቶም እቲ ምሕራር ናይ ባጽዕሲ ክኣምንዎ ስለ ዘይከኣሉ፣ ኣብ ክንዲ እቲ ሓቁ ገለ ምውጻእ፣ እንታይ ይብሉ፣ ህዝባዊ ግንባር ሒዝናዮ ኣለና ብሉ፣ ደርጊ ግን ኣይኮነን ይብል እንዳበሉ 3 ወርሒ ዝኣክል ከምኡ ገይሮም ኣሕሊፎሞ። እቲ ሓቁ እንታይ ዝብሎ ከውጽኡ ስለ ዘይከኣሉ፣ ኢንፋክት ምስኣቶም ብዙሕ ቃልሲ ኣካይድና ነይርና። ተደሊኻ ኣብዚ ዝርዝር እውን ክኣቱ ይኽእል እየ። ምኽንያቱ ከድና ከሲስናዮም፣ ምስቶም ሓለፍቶም መጽናዕቲ እውን ጌርና ነይርና። ናይ 30 መዓልቲ ገለ ዝኸውን እቲ ዝተቐድሐ፣ ከመይ ገይሮም እቲ ሓቁ ይሸፋፍንዎ ከም ዝነበሩ ከሲስናዮም። ኣብቲ ስቱድዮ ብዙሕ ግዜ ኣነ ኣሕሊፈ ነይረ፣ ነቲ ሪኮርድ ዝኾነ ተቐድሐ ንኸጽንዕ። እሞ ስጋዕ እቲ መንግስቱ ሃዲሙ ዝኸይድ፣ ስጋዕ መጨረሻ ኣብኡ ነይርና። ሕጂ መንግስቱ ክኸይድ ከሎ ኣነ ኣብቲ ናይ ቮይስ ኦፍ ኣሜሪካ ስቱድዮ እየ ነይረ። ሕራይ ፕሮፌሰር፣ ጸኒሕና እቲ ናይ ሚድያ ኣጠቓሊልና ክንዛረበሉ ክንፍትን ኢና፣ ኣብኡ እውን ክንኣትዎ ክንፍትን ኢና፣ እዚ ናይ ቪኦኤ። ዶክተር ሄኖክ፣ ትሰምዓኒ እንተ ደኣ ኣለኻ፣ ኣበይ ነይርካ ቅድሚ 25 ዓመት? እንታይ ተሰሚዕካ ብዛዕባ ምሕራር ባጽዕ? ከመይ ነይሩ እቲ ኩነታት? ኣብቲ ግዜ እቲ ቀጠልያ ነይረ፣ እቕመጥ ነይረ። ናይ ባጽዕ፣ እቲ ውድብ መገዲ ኢና መጀመርያ ንሰምዖ እቲ ዜናታት ናይ ተስፋን ናይ ፍጻሜታትን በቲ ናይ ውድብ መልክዕ እዩ ዝመጽእ ነይሩ። ስለዚ ቅድሚ ሰብ ንሰምዖ ነይርና ማለት እዩ። ከምቲ ኩሉ ህዝቢ ኣብ ወጻኢ ዝነበረ። ኣብ ጋዜጣ እውን ብዙሕ ወጽእ ነይሩ ኣብቲ ግዜ እቲ። ብፍላይ ናይ ናደው ስርሒት ኣብቲ ናይ ኤርትራዊ ተስፋ፣ ኣዝዩ እቲ ሞራል ላዕሊ ነይሩ። ዓቢ ለውጢ ኣምጺኡ እዩ። ከምኡ እውን እቶም ኣብቲ ጋዜጣ ናይ ምዕራባውያን ክግደስሉ ጀሚሮም ኣዝዮም። ስለዚ እቲ ናይ ባጽዕ እውን ብኡ ቀጺሉ ማለት እዩ። ግን እቲ ቃልሲ ነዊሕ ስለ ዝነበረ፣ እቲ ብምዕራባውያን ኣረኣእያኦም ናይቲ ነጻነት ሰውራ ናይ ኤርትራ፣ ከም ተስፋ ዘይብሉ ነዊሕ ዝኸደ እሞ፣ ከምኡ እውን ክቕጽል ዝሓስቦ ስለ ዝነበሩ፣ ምሉእ ብምሉእ ኣፎም መሊኦም ኣይዛረቡሉን እዮም ነይሮም ንበሎ። ኩሉ ግዜ ብጥርጥር መልክዕ ከም ዘይከውን፣ ከም ዘይጋጠም፣ ግዜያዊ ሓደጋ ክኸውን ከም ዝኽእል ገይሮም ዘቕርብዎ ነይሮም። ግን ዝያዳ ኣብ ጥልያን መስለኒ እቲ ጋዜጣታት ብዙሕ ዝፀሓፍ ነይሩ። ብፍላይ ካብቲ ድሕሪ ናደው ዝጀመረ ተገዳስነት እንዳበርትዐ ከይዱ። ብኸምኡ እየ ዝዝክሮ። ድሓር ግን እቲ ናትና መንገዲ በቲ ናይ ውድባት ምስ ተረጋገፀ ግን ኣብቲ ህዝቢ ዝነበረ ተስፋ ኣዝዩ ላዕሊ እዩ ነይሩ። ዳርጋ ናይ ሓቂ እቲ ህዝቢ ክኣምነሉ ዝጀመረ ግዜ ማለት እዩ። ቃልሲ ነዊሕ ስለ ዝነበረ፣ እምነት ነይሩ ቦትኡ፣ ግን መዓስ ከም ዝካየድ፣ መዓስ ከም ዝፍፀም ዝበሃል ጥርጥር ንነዊሕ ዓመታት ስለ ዝተኻየደ ብኸምኡ እዩ ዝረአ ነይሩ። ግን ኣብቲ ህዝቢ ዓብዪ ለውጢ ዘምፅአ ጉዳይ እዩ። ፕሮፌሰር ኣስገደ፣ እዚ ኤርትራውያን ኣብቲ እዋን እቲ ባፅዕ ሓራ ምስ ወፀት፣ ከምቲ ኣቐዲምካ እውን ዝጠቐስካዮ፣ ነጥበ መቐይሮ ናጽነት ዳርጋ ርጉጽ ከም ዝኾነ ዝተፈልጠሉ እዋን እዩ ነይሩ። እዚ ኣብ ልዕሊ ኤርትራውያን፣ ኣብ መንፈስ ኣብ ደገ ዝነበሩ ኤርትራውያን ዝፈጠሮ ሓይሊ፣ ዝፈጠሮ ጽልዋ ከመይ ትዝክሮ? ናይ ባፅዕ ሓራ ምውፃእ ኣብቲ ኤርትራዊ ዘሕደሮ ናይ ሃገራውነት ካብቲ ዝነበሮ እንታይ ዝብሎ ብጣዕሚ ልዒሉ፣ ግን ከምዚ ዝተባህለ እቲ ነገር ቅድሚ እውን ዝጀመረ ስለ ዘሎ እቲ ናይ ኣፍዓበት፣ እቲ ናይ ናደው፣ ሰብሲ ዳርጋ፣ ኩሉ እቲ ርሒቑ እውን ዝነበረ፣ ዝተቐራረበሉ ግዜ እዩ ነይሩ። መስምዒቱ ሲ፣ ብጣዕሚ፣ ብላዕሊ ኮይኑ፣ ግን ከም ዝበልኮ ቂሙ ዝጀመረ ገለ ስለ ዝኾነ፣ ምናልባት ኣብቲ ናይ ባፅዕ ደረጃ ዳርጋ ከም ውዱእ፣ እቲ ናይ 77 ተመክሮ ነይሩ፣ ግን ንሱ ተሓሊፉ ሲ፣ ምኽንያቱ ምስኡ ተታሒዙ ዝኸይድ ምዕባለታት ስለ ዝነበረ፣ እዚ ናይ ሶቪየት ዩኒየን ንኣብነት ሕጂ ንደርጊ ዝህቦ ዝነበረ፣ ደገፋት እንዳተረፈ፣ እቶም ምዕራባውያን እውን፣ ቁሩብ ቆላሕታ ክቡና ገለ ምስ ጀመሩ ሲ፣ ዳርጋ እቲ ሰውራ ናብ መወዳእትኡ፣ መብፅሑ፣ ዳርጋ ከም ውዱእ ክገብሮ ገለ ጀሚሩ። ጥርጣሬ ዝነበረ፣ ፍርሓት ዝነበረ፣ ስግእ ዝብለሉ ገለ ዝነበረ ሲ፣ እንዳጠፍአ ዝኸደሉ ደረጃ ክበሃል ይኽእል እዩ። ኣብቲ እዋን እቲ ዝነበረ ምጥርናፍ፣ ነቲ ሰውራ ንምሕያል ዝካየድ ዝነበረ ጻዕሪ ናይ ኤርትራውያን ኣበርክቶ ከመይ ነይሩ ክሳብ ፈንቅል ማለት እዩ? ምኽንያቱ ኩሉ ተዋሂዱ ኣብ ውሽጢ ሃገር፣ ኣብ ሜዳ፣ ከምኡ ናብ ደገ ዝነበረ ኩሉ ኤርትራዊ ተዋሂዱ ብዝገበሮ ጻዕሪ እዩ እቲ ዓወታት ዝርከብ ነይሩ። ኣብ ደገ ዝነበርኩም ኤርትራውያን እንታይ ዓይነት ኣበርክቶ እዩ ነይርኩም? ከመይ ትዝክሮ? ኣብ ወጻኢ ዝነበረ ኤርትራዊ ሲ፣ ቅድሚ ምጅማርና ከማን ንዘራረበሉ ኣለና። እዚ ናይ ሃገራውነት ስምዒት ናይቲ ኤርትራዊ ኣብ ሰሜን ኣሜሪካ ሲ፣ ብጣዕሚ እዩ ዝገርም እዚ ዝነበሮ፣ ተወፋይነት። ቅድሚ ሃገር፣ ዝመጽእ ነገር ከም ዘየለ፣ ኢቭን ስርሑ ከማን ሓደ ሓደ ግዜ ሲ ስርሑ ምስቲ ናይ ውድብ ስራሕ ክደሊ ከሎ፣ ወይ ስራሕ ክቕይር ከሎ ምስቲ ናይ ውድብ ስራሓት ብዘይጋጮ መገዲ እዩ ዝደሊ ነይሩ። ኣብቲ ግዜ እቲ ገለ ዝነበረ እቲ ኤርትራዊ ስምዒቱን፣ እቲ ተወፋይነቱን ሲ ብጣዕሚ ዝገርም እዩ ክበሃል ይኽእል እዩ። መሊስካ ክትሪኦ ከለኻ ሲ ከም ዝበልኮ፣ ብቀዳምነት ናይ ሃገር፣ ሂቡ ዝንቀሳቐስ ዝነበረ እዩ ዝበዝሕ። ዶክተር ሄኖክ፣ እቲ ኣገባብ ትጥቀምሉ ዝነበርኩም ንምጥርናፍ፣ ከመይ እዩ ነይሩ? ሓይሊ ረኺቡ ኣብ ዓወት ሰውራ ኣበርክቶ ንክህልዎ እቲ ጥርናፈ ኣዝዩ ኣገዳሲ እዩ። እንታይ ዓይነት ኣገባብ ኢኹም ትጥቀሙ ነይርኩም? ብኸመይ እዩ ሰብ ዝጠራነፍ ነይሩ? እቲ ኣኼባታት ብውድብ ዓይነት እዩ ብመልክዕ እዩ ዝኸይድ ነይሩ። እቲ ሓገዛት እውን እቲ ተወፋይነት ኣብ ቦትኡ ነይሩ። ኣብቲ ግዜ እቲ ዝያዳ ሰብ ዝሳተፍ ነይሩ ክብል ይኽእል እየ። ቤት ናይ ነፃነት ስራ ክረኣዮ ስለ ዝጀመረ እቲ ኣሰራርሓን እቲ ተወፋይነትን እቲ ሓገዛትን ኣዝዩ ሰሪሑ ማለት እዩ። ኣዝዩ ወሲኹ፣ ሓደ ብብዝሒ ሰብ ብህዝቢ ዝያዳ ክሳተፍ ጀሚሩ፣ ዝያዳ ተስፋ ስለ ዝገበረ እውን ዋላ ኣብቲ ስራሕን ኣብቲ ተወፋይነትን ዝያዳ ደሪህዎ እዩ ነቲ ጉዳይ። እምነት ክመፅእ ጀሚሩ፣ እቲ ሞራል እውን መሊሱ ሓዲሱ እንዳበርትዐ ስለ ዝኸደ ዓብዪ ለውጢ ተገይሩ ኣሎ። ኣነ እቲ ግዜ እቲ ዓብዪ ለውጢ ነይሩ ኣብቲ ተሳትፎን ኣብቲ ተወፋይነትን፣ እቲ ከዓ ከምኡ ቀፂሉ ማለት እዩ። ግን ዝያዳ ኣብቲ ናይ ድሕሪ ናደው እውን ኣብቲ ናይ ግዜ ባፅዕን ኣብቲ ሓያል ኣሰራርሓ እዩ ነይሩ ብል ኣብዚ ግዜ እቲ ኣነ። ተወፋይነት ብርቱዕ እዩ ነይሩ፣ እቲ ሓገዛት ከምኡ እዩ ነይሩ። ብፍላይ እቲ ሞራል ናይቲ ህዝቢ እውን ተቐይሩ ነይሩ። ንፋስ ናይ ነፃነት፣ ጩራ ናይ ነፃነት ናይ ሓቂ ክረኣይ ኣብ ዝጀመረ ግዜ እዩ ድብሎ ኣነ እሱ። ብዙሕ ገንዘብ እውን ዋፃእ ነይሩ እዩ ዶክተር ሄኖክ ኣብቲ እዋን እቲ። ከመይ ነይሩ እቲ ኣገባብ? እንታይ ትዝክር? እንታይ እንታይ ይግበር ነይሩ? ንኣብነት ሕጂ እቶም መንእሰያት ዝተፈላለየ ምህዞታት፣ ንሓገዝ ዝኸውን፣ ንተወፋይነት ዝኸውን፣ ይእክቡ ነይሮም ከም ገንዘብ። መብዛሕትኡ ብባህሊ ዓይነት፣ ኣኪብካ፣ ኣኼባታት እንዳካየድካ፣ ከመይ ገይሮም ከም ዝሳተፉን ከመይ ገይሮም ከም ዝዋፍዩን፣ በዓላት ጌርካ ገንዘብ እንዳኣከብካ መስዳድ እዩ ነይሩ እቲ ግዜ እቲ። ካልእ ዝያዳ ሓደ ሓደ፣ ነቲ ኣሰራርሓ እውን ዝቕየሩ ዝነበረ፣ ንኣብነት ኣነ ዝዝክሮ ኣብቲ ዝነበራዮ ከተማታት፣ ሓድሽ ኣሰራርሓ፣ ከምዚ ኤግዚቢሽን ናይ ስእሊ፣ ሰሚናራት፣ ኮንፈረንስ፣ ዝዝክሮ ንክልተ ሰለስተ እውን ዝካየድ ኤግዚቢሽን ይግበር ነይሩ። ኣብኡ እውን፣ ብኡ መገዲ እውን ከምዚ ናይ ወፈያ ናይ ገንዘብ ምእካብ ኣሰራርሓ ነይሩ። ዝያዳ ግን ብሓፈሽኡ እቲ ህዝቢ፣ ሞራሉ ተሓዲሱ፣ ብኻልእ መልክዕ ክሳተፍ ጀሚሩ፣ ክውፈ ጀሚሩ ማለት እዩ። እቲ ነዊሕ ከይድ ዝጸንሐ ኣሰራርሓ፣ ኣብቲ እዋን እቲ መሊሱ ንፋስ ረኺቡ ተበራቢሩ ማለት እዩ። ነቲ ሞራል ህዝቢ ኮነ ዋላ ነቲ ሙሉእ ሓፈሻዊ ናቲ ናይ ነጽነት ተስፋሲ፣ ዓብዪ ለውጢ ኣምጺኡሉ፣ ከምኡ እየ ዝዝክሮ ኣነ። ፕሮፌሰር፣ ትውስኾ ተለካ ኣብዚ ናይ ንሰውራ ንምሕያል ዝግበር ዝነበረ ገንዘብ ናይ ምእካብ መስርሕ? ብሓፈሽኡ ከምዚ ሄኖክ ዝበሎ ብተፈላለየ መገዲ ብውድብ፣ ናይ ድራር ተጋዳላይ፣ ናይ ንደቂ ኣንስትዮ፣ ሓገዛት ወይ ንመንእሰያት ብተፈላለየ መልክዕ ገንዘብ ይዋጻእ ነይሩ። ግን ብተወሳኺ ግን፣ I think ኣብ ሰሜን ኣሜሪካ፣ ክግለጽ ገለ ዝኽእል ብሽም ረድኤት ዝእከብ ዝነበረ፣ ብሕልፊ ኣብዚ እዋን እዚ ኣብ መጨረሻ ናይ 80ታት ኣብዚ ናይ ድሕሪ ናደው፣ ብሕልፊ ድሕሪ ናደው፣ ዝወሃብ ዝነበረ፣ ብብዝሒ እንታይ ዝብሎ ብስፍሕ ዝበለ ብምሉእ ስራሕ ዝንቀሳቐሱ ሰባት ጌርና ንንቀሳቐስ ኔርና፣ ሓገዛት ንደሊ ኔርና። ካብ ብዙሓት፣ ግብረሰናይ ውድባት፣ ንረክብ ኔርና። ስለዚ ኣብዚ ግዜ እዚ ድሕሪ ናደው፣ ቆላሕታ ክንረክብ ገለ ክኢልና። ሓገዛት፣ ካብ 86 ገለ ጀሚሩ፣ ናይ ብመኻይን በዚ ናይ ትራክ ንኣብነት ሕጂ ናይ ግብረሰናይ ውድባት ዝህቦ ንመንቀሳቐሲ ብዙሕ ዝበለ ክረአ ከለ ተጀሚሩ። ኣብ ርእሲ እቲ ኤርትራዊ ዘዋጽኦ ዝነበረ ብተፈላለየ መልክዕ፣ ካብተን ካልኦት ውድባት እውን ከነውጽእ ክኢልና እሞ፣ ቁሩብ እንታይ ዝብሎ፣ ሕሽ ዝበለ፣ ውጽኢት ክንረኽበሉ ክኢልና ነርና። እቲ ናይ ኤርትራውያን ከ ፕሮፌሰር፣ ከመይ ነይሩ? ከምዚ እቲ ኣገባብ ተመሳሳሊ ድዩ ምስ ኣብ ናይ ኤውሮጳ ዝነበረ ወይስ ትጥቀምሉ ዝነበርኩም፣ ፍልይ ዝበለ ሜላታት ነይሩ? እቲ ኣገባባቱ ብዙሕ ኣይፍለን እዩ። እንታይ እዩ መገድታት፣ ሕልፍ ሕልፍ ኢሉ ብቐጥታ፣ ውጽኢት ዝወሃበሉ ግዜ ነይሩ። ማለት፣ ብድራር፣ ብመልክዕ ንደቂ ስውኣት ገለ ኢልካ ገለ ዘይኮነሲ ብስርዓት ተሓቲቱ፣ ንጥይት መግዝኢ፣ ንሰውራ ሓገዝ እንዳተባሃለ መብጽዓታት ሕልፍ ሕልፍ እናበለ ይወሃብ ነይሩ እዩ። ግን እቲ ካልእ ግን እቲ ደጋጊሙ፣ ንጥቀመሉ ዝነበርና፣ ኣገባብ ግን፣ ከም ዝበልኮ ብውድባት ንኣብነት ሕጂ፣ ንስደተኛታት ሓገዝ፣ ንመንእሰያት ዝኸውን ሓገዛት። ስለዚ መልክዑ ካብቲ ናይ ኤውሮጳ ዝነበረ ዝፍለ ኣይመስለንን። እቲ ኤርትራዊ በታ ዘላቶ ዓቕሚ ብተፈላለየ መልክዕ እዩ ዘዋፅእ ነይሩ። ዝበዝሕ ግዜ ግን ብውድብ እዩ፣ ብውድብ መልክዕ እዩ። ኣራይ ፕሮፌሰር፣ ምናልባት ጎኒ ጎኑ ክንከይድ እዚ ናይ ኤርትራውያን ክንምለሶ ንኽእል ኢና ፅንሕ ኢልና። ኣብ ወፃእተኛታት ዝተፈጥረ ሃዋሁ እንታይ እዩ ነይሩ ኣብቲ እዋን እቲ? ባፅዕ ሓራ ወፅያ ዓባይ ወደባዊት ከተማ እያ። ኣዝያ ኣብ ስርዓት ደርግ ከቢድ ፅልዋ ዘሕደረት እያ። ኣብ ወፃእተኛታት፣ እቶም ወፃእተኛታት ክንብል ከለና ብውልቀ ሰብ ደረጃ ክኸውን ይኽእል እዩ፣ ኣብ ፓርላማታት ክኸውን ይኽእል እዩ፣ ፍሉጣት ሰባት ክኾኑ ይኽእሉ እዮም፣ መንግስታት ክኾኑ ይኽእሉ እዮም። ካብ ኤርትራውያን ወፃኢ ኣብቶም ወፃእተኛታት ዝተፈጥረ ኣረኣእያ እንታይ ነይሩ? ሰሜን ኣሜሪካ ወፃእተኛታት ንኣብነት ሕጂ ካብቲ ናህና ሪጅን ካብዚ ቀርኒ ኣፍሪቃ ዘለዉ ንኣብነት ኢትዮጵያውያን፣ ሶማላውያን፣ ሱዳናውያን ካልኦት እውን ከም ሓደ ጉጅለ ገለ እንድሕር ወሲድናዮም፣ እቶም ዝበዝሑ ነቲ ቃልሲ ናይ ኤርትራ ናብ ዓወት ገማገም ከም ዝነበረ ዘሐጉሶም እዮም። ግን ኣብዚ ግን ዘይሕጎሱ፣ ኣንጻርቲ ናይ ኤርትራውን ምንቅስቃሶም ዝወሰኹ ናይ ኢትዮጵያውያን ነይሩ። ኢትዮጵያውያን እቲ ንሳቶም ኣንጻር ሰውራ ኤርትራ ዝገብርዎ ዝነበሩ ምንቅስቃሳት ካብቲ ዝነበሮ ብተዓጻጸፈ፣ ንሳቶም ከዓ ብዝበለጸ ብዝሰፍሐ ምውድዳብ ገለ ጀሚሮም። እሞ እቲ ዝበዝሕ ዘምጽዎ ዝነበሩ ዘረባታት እሞ ንምዕራባውያንን ከምኡ እውን ንኣፍሪቃውያን ንምፍራሕ ዝኣመተ ገለ መስል እቲ ዘምጽዎ ዝነበሩ፣ ሕጂ ንኣብነት ሓደ ካብቲ ደጋጊሞም ዘምጽዎ ዝነበሩ ኤርትራ እንድሕር ነጻ ረኺባስ ክኸውን እዩ ዝብልዎ ዝነበሩ። ንኣብነት ከም ካልእ ሌባኖን ክትከውን እያ። ብሓጺሩ ሲ እዚ ናይ ሃይማኖት ኣብ መንጎ ሃይማኖታውያን፣ ኣብ መንጎ እስላምን ኣብ መንጎ ክርስትያንን ሲ ናይ ምቅትታል ናብኡ ዘምርሕ እምበሪ ናብ ሰላምን ናብ ርግኣትን ዘምጽእ ከም ዘይኮነ ይደፍእዎ ነይሮም። ካልእ ዘምጽዎ ገለ ዝነበሩ፣ እዚ ናይ ኣፍሪቃ፣ ናይ ኤርትራ ከም ናይ ምፍንጫል መልክዕ ገይሮም የቕርብዎ ስለ ዝነበሩ፣ ናይ ኤርትራ ምፍንጫል ኣብ ኣፍሪቃ ከምኡ ዝመሰለ ምግምማዕ፣ እዚ ቦልካናይዜሽን ክመጽእ እዩ ኢሎም እዮም ዝደፍኡ ነይሮም። ሳልሳይ፣ እዚ ናይ ኤርትራ ነጻነት ናይ ኢትዮጵያ ምግምማዕ ከምጽእ እዩ ኢሎም እዚኦም ዝበዝሕ እንታይ ዝብሎ ነቲ ሓገዝ ክህብ ዝኽእል ወይ ሓድሽ ሰማዒ ብተፈላለየ መልክዕ ከርድእዎ፣ ከፈራርሕዎ እሞ ንኸይድግፉ ወይ ብኣወንታዊ ንኸይርእይዎ ነቲ መጻኢ ቀሪቡ ዘሎ ነጻነት ናይ ኤርትራ ዝግበር ዝነበረ ስምዒታት እዩ። ካብዚ ወጻኢ ግን ንኣብነት ሕጂ ኣሜሪካውያን፣ እሳቶም ዝጸልዎም፣ እቶም ኢትዮጵያውያን ሕጂ ዝጸልዎም፣ እቲ ኣሜሪካውያን ከምኡ እዮም ዝብሉ። እሳቶም እውን ነዚ እዚኣተን፣ ነዚ ዝበልኮ እዮም ዝደግሙ ነይሮም። እዚ ናይ ኣናደር ሌባኖን ክትከውን እያ፣ ኣናደር ቦልካናይዜሽን ክመጽእ እዩ ኢሎም እዮም ዝደፍኡ ነይሮም። ንኣብነት ፍሉጣት ኢትዮፋይልስ ወይ ናይ ኢትዮጵያ ደገፍቲ ገለ ዝበሃሉ በብትኡ ነይሮም። እሞ ንሳቶም ከዓኒ እቲ ዝጽሕፍዎን እቲ ኣንጻርነትን እንዳበርትዐ ገዩ ከይዱ ድሕሪ እዚ ናይ ፈንቅል። ካዮ እቲ ናይ ዘይምቕባል፣ በቲ ሓደ ወገን ዘይምቕባል ነይሩ፣ ነቲ ሓቂ ወይ ነቲ ኣብ ባይታ ዘሎ ኩነታት ዘይምቕባልን ንዕኡ ኸዓ ኣንጻሩ ምዝራብ፣ ከምዚ ክትጠቕሶ ጸናሕካ፣ ጸገም ክፈጥር እዩ፣ ከም ናይ ሃይማኖታዊ ግጭት ክፈጥር እዩ፣ ምግምማዕ ክፈጥር እዩ ዝብሉ ነይሮም በቲ ሓደ ወገን፣ ከም ዝገለጽካዮ። በቲ ሓደ ወገን ዝቕበልዎ ኸ ለውጢ ዘምጸ ኣብ ኣእምሮኦም፣ ኣብ ኣተሓሳስብኦም፣ ናይ ብሓቂ እቲ ቃልሲ ሓቀኛ ህዝባዊ ቃልሲ ምዃኑ፣ ሓይሊ ከም ዝነበሮ እቲ ውድብ ክገብር ከም ዝኽእል ከርኢ ክኢሉ ዶ? እወ፣ ኣብኡ እውን ኣወንታዊ ዝኾነ ለውጥታት እውን ከም ዘምፀ መጀመርታ ኣብ ምንታይ እዩ ዝረአ ነይሩ እዚ ኣብዚ ብናይ ኣፍሪቃ መፅናዕትታት ምርምራት ገለ ዝገብሩ ንኣብነት ሕጂ ኣብ ኣፍሪካን ስታዲስ ኣብቲ ዩኒቨርሲታት ገለ ዝነበሩ ናይ ኣፍሪካን ስታዲስ መማህራን ጸሓፍቲ ካብቲ መጀመርታ ሕጂ ናይ በዓል መን እዩ ጽልዋ ትርኢ ናይ በዓል ባቡ መሓመድ ባቡ ዝጸሓፎ ሕጂ የምፅዎ እቲ ንሽዑ እቲ ናብ ነፃነት እናቀረበ ክኸይድ ከሎ እቲ ነገር እቲ ዝበሃል ዝነበረ ኣጸቢቑ እንዳተረድኦምን እሳቶም እውን ሪሊ ናብ ንሕጂ እዚ ህዝቢ እዚ ተወፂዑ ግቡኡ ስኢኑ ይቃለስ ከም ዘሎ ክጽሕፉን ክዛረቡን ዝጀመሩ ኣብታት መጽናዕትታት ዝገብሩ ዝነበሩ ዝከታተሉ ገለ ዝነበሩ ግን ሙሉእ ብሙሉኡ ደገፍቲ ኢና ኢሎም ዘይወፁ ዝነበሩ ግን ሕጂ ግን ካብዚ ናብ መጨረሽኡ ገለ ምስ በጽሐ ግን ከምኡ ክገብሩ ከም ዝኸኣሉ ካልኦት ኣብዚ ናይ ዜና ማዕከናት እሞ ምስ መጽናዕትታት ተተሓዘ ምስ ናይ ኣፍሪካን መጽናዕትታት ገለ ተተሓዘ ደገፍቲ እውን ሓደስቲ ኣትሊስት ብቕሉዕ ክሕግዙ ገለ ዝጀመሩ ክረኣዩ ጀሚሮም። ስለዚ ሕልፍ ሕልፍ ኢሉ ክወፅእ ገለ ጀሚሩ እቲ መጀመርታ ዝረአ ዝነበረ ኣብዚኦም ዓንኬላት ወይ ሰርክላት ናይቲ ናይ ኣሜሪካ ናይ ጽሑፋት ክብል ይኽእል፣ መጽሓፍትን ጽሑፋትን ክብል ይኽእል እየ። ሄኖክ፣ ብወገንካ ኣብ ኤውሮጳ ከመይ ነይሩ እቲ ኣረኣእያ ድሕሪ ፈንቅል ዝነበረ ብወጻእተኛታት፣ ብውልቀ ሰባት፣ ብፍሉጣት ሰባት፣ ኣብ ፓርላማታት ድዩ ወይ ብደረጃ መንግስቲ እንታይ ዝመጸ ለውጢ ነይሩ? ናይ ኣረኣእያ ለውጢ ኣብ ሰውራ ኤርትራን ኣብ ብቕዓቱን ሓይሉን ኣብ ኤርትራ ከም ሃገር ዝመጸ ናይ ኣረኣእያ ለውጢ ነይሩ ዶ? እንታይ ትዝክር? እወ፣ ብውልቂ ደረጃ እንተሪኢኻዮ እቲ ናይ ህዝቢ ኤርትራ ሰውራ ዝኣምነሉ ዝነበረ ሰብ ብቐረባ ብዕርክነት፣ ዝምድና ወይ ብዝኾነ መንገዲ ብዛዕባ ኤርትራ ክከታተሉ ዝጸንሑ ሰባት ምስቲ ናትካ ኣረኣእያ ስለ ዝቕጽሉ ክኣምንሉ እውን ጀሚሮም ማለት እዩ። ዝያዳ ብፍላይ እቲ ስርሒታት ክግለጽ ከሎ ንሳት ምስ ረኣዩ ምሳኻ እዮም ነቲ እቲ ሓጎስ ይካፈልዎ ነይሮም ማለት እዩ ብውልቂ ደረጃ እንተሪኢኻዮ። ብሓፈሽኡ ግን እቲ ቀንዲ እቲ ህዝቢ ናብቲ ህዝቢ ብጋዜጣታት ብፍላይ ብጋዜጣታት ስለ ዝባዛሕ እቲ ዜና እቶም ሲምፓታይዝ ዝገብሩ ንቃልሲ ኤርትራ ብፍላይ ጸገማውያን ዓይነት መርገጽ ዝነበሮም ጋዜጠኛ ኮይኖም ዋላ ፖለቲሽያንስ ንሳቶም ምናልባት ቀሪቦም እቲ ሓቅን ክረኣዮም ጀሚሩ ዋላ ቁሩብ እምነት ተነበሮም ኣብቲ ግዜ እቲ ኣረኣእዮም ክቐይር ጀሚሩ ናይ ሓቂ ለውጢ ኣምፅኡ ማለት እዩ። ብሓፈሽኡ ተሪኢኻዮ ግን እቲ ዓበይቲ ጋዜጣታት ናይቲ ሃገር ብፍላይ ኣብ ጥልያን ንኣብነት ካብ ኢትዮጵያ ዝነበራ ኢንቨስትመንት ኣብቲ ግዜ ንነዊሕ ዝተኻየደ ብዙሕ ገንዘብ ዘፈሰስሉ ኢንቨስትመንት ስለ ዝነበረ እቲ ጉዳይ ገና ከም ሓቂ ከይከውን ዳርጋ ከምዚ ድና ይገብርዎ ነይሮም ማለት እዩ። ከምዚ ከም ኣሉ ከም ደይከውን ነገር ገይሮም የርሕቕዎ ነይሮም። ኣብቲ ናይቲ ፓርላማ ኣብቲ ናይ ፖለቲክስ ምስ ተኸድካ ግን ሽዑታት እቲ ናይ ኢትዮጵያ ዝካየድ ነበረ ኣሰራርሓ ብዙሕ ቴክኒሽያን እውን ኣብቲ ግዜ እቲ ይጨውዩ ነይሮም እዮም ዝዝከር እዩ። ነቲ ኣብቲ ፖለቲካ እውን ሓደ ቅልውላው ከምፅኣሎም ጀሚሩ እዩ። እቲ ኣብ ኢትዮጵያ ዝገብርዎ ዝነበሩ እምነትን ተመርኪሶም ኢንቨስትመንት ዘውፅኦ ዝነበሩ እውን ቁሩብ ክነቓነቕ ዝጀመረሉ ግዜ እዩ። ንሱ ሓዊስካ ኩሉ ግዜ ከም ዋላ ኣብቲ ቃላት ዝጥቀሙሉ ከማን ከም ሴፓራቲስት ክግምዑ ዝደልዩ ሃገር ክግምዑ ዝደልዩ ህዝቢ እምበር ንናጽነቶም ዝቃለሱ ዘለዉ ኢሎም ዓይነት ኣረኣእያ ኣይኮነን ነይርዎም። ስለዚ ክግማዕ ዝደለየ ህዝብን ግማዕ ዝደለየን መሬት እዩ። ስለዚ ከም ኣሉታዊ ዓይነት ኣቀራርባ እዩ ነይሩ። ግን ካብ ምንታይ ነቒሉ ቀንዲ ሓደ እቲ ረብሕኦም ወይ እቲ ቀንዲ ኣተኩሮኦም ምስ ኢትዮጵያ ዓባይ ሃገር ናይ ነዊሕ ዝምድና ዘጸንሓ ብኸምኡ መሰረት ስለ ድልዱል ርክባት ስለ ዝነበሮም ካብኡ ወፂኦም ናብቲ ናይ ፍልይቲ ኤርትራ፣ ናይ ነፃ ሃገር፣ ናይ ንእሽተይ ሃገር እሞ ካብ ኢትዮጵያ ተገሚዓ ክትርሕቕ ደለየት፣ ሰፊሕ ባሕሪ ዘለዋ ስትራቴጂካዊ ቦታ ዝኾነት እሞ ከም ሓድሽ ጋሻ መፂኡ ምስቲ እንታይ ዓይነት መንግስቲ ክፍጠር ይኸውን ድብል ጥርጥር ዝነበሮም ግን ገና ኣይወፀን። ንሱ ገና ኣብቲ ናይ ቀደም ተመርኪሶም ዝኸዱ ነይሮም ስጋዕቲ ነፃነት ናይ ሓቂ ዝጭበጥ። ስለዚ ገና ምዕንክልል እዩ ነይሩ። ከምዚ ደይከውን፣ ከምዚ ደይጭበጥ፣ ከምዚ ሕልሚ ዓይነት እዩ ዝርእይዎ ነይሮም። ብፍላይ እቶም ዓበይቲ ትካላት ናይ ጋዜጣ ኮነ ንመራብሒ መራኸቢ ብዙሓን ኮኑ ብኸምኡ እዮም ዝርእይዎ ነይሮም። ኣብቲ ፖለቲሽያን ግን ፍልይ ዝበለ ቆላሕታ ዝነበሮም ሰባት ኣይነበሩን ማለት ኣይኮነን። ስለዚ ኣብ ፓርላማ እውን ከይዶም ብዛዕባ እቲ ንኢትዮጵያ ዝግበር ዘሎ ጌጋታት፣ ጭቆና፣ ኣብ ኤርትራ ዝካየድ ጭቆናን ንሕና ንሕግዞ ዘለና መንግስቲ ኢትዮጵያ ንብል ብዙሕ ጭቕጭቕ ዲቤት ይኸፍቱ ነይሮም እዮም ኣብቲ ግዜ እቲ። እንዳማዕበለ ከይዱ ማለት እዩ ኣብቲ ግዜ እቲ። ሓድሽ ዓይነት ኣረኣእያን ሓድሽ ዓይነት ሽግራት ናይ ፕሪንሲፕል ሽግራት እውን ክፈጥረሎም፣ ቅልውላው ክፈጥረሎም ጀሚሩ ማለት እዩ። ዶክተር ሄኖክ፣ ምናልባት ኣብቲ እዋን እቲ ቅድሚኡ እውን ምስ ብዙሓት ወጻእተኛታት ተራኺብኩም ብዛዕባ ናይ ኤርትራ ቃልሲ ፍትሓውነቱን ክትጉስጉሱ፣ ከተእምኑ፣ ክትገልጹ ትጽዕሩ ነይርኩም ኢኹም። እዚ ድሕሪ ስርሒት ፈንቅል ኣብ ባጽዕ ሓራ ምስ ወጸት፣ ነቲ ትገብርዎ ዝነበርኩም ጻዕሪ ነቶም ወጻእተኛታት ንምእማን ክሳብ ክንደይ ሓጊዝኩም ናይ ዓወት ናይ ፈንቅል? እቲ ሓገዝ እንታይ እዩ ነይሩ? ኣብቲ ህዝቢ እዩ ነይሩ። እቲ ወፈያ፣ እቲ ሓገዝ፣ እቲ ምትሕብባር ቀንዲ ኣብ ህዝብና ተመርኮሰ እዩ ነይሩ። ልክዕ እቲ ናይ ንኣብነት ኣብ ጥልያን ገለ ገለ ክፋላት ናይ ፓርቲታት እውን ሲምፓታይዝ ዝገብሩ ብጽቡቕ ዓይኒ ዝርእይዎ ነቲ ቃልሲ ነይሮም እዮም። ስለዚ ኣብኡ ምትሕግጋዝ እውን ነይሩ እዩ። ብፍላይ ናይ በሮኛ ጉዳይ ኩሉ ሰብ ዝዝክሮ፣ እቲ ጉዳይ ቀጺሉ እዩ ስጋዕ ነጻነት። ንምንታይ? ቆላሕታ ስለ ዝነበሮም፣ ኣምኑ ስለ ዝነበሮም፣ ንነዊሕ ዝኸደ ትራዲሽናል ዓይነት መሳርሒ ናይ ህዝቢ ኤርትራ መእከቢን ሞራሉ መሐደስን፣ ነቲ ኩነታት ገምጋማት መግበሪ ዝኾነ ናይ ቦሎኛ ፌስቲቫል ዝክርዎ ትኹን ነይሩ። ስለዚ እቶም ጸጋማውያን ዓይነት ክፋል ናይቲ ሃገር ቆላሕታኦም ኣዝዩ ጽቡቕ እዩ ነይሩ። ምስቲ ናይ ናደው ዓቢ ለውጢ ምጽኡ፣ ሓደ ሓደ ጋዜጠኛታት እውን ብውልቂ ኣብ ሜዳ ኣትዮም፣ ብጽሑፍ ድዩ ብታሪኽ ኣኪቦም ስእልታት ከይተረፈ ከም ወፈያ ገይሮም ዘቕርብዎ ነይሮም ኣብቲ ግዜ እቲ። ስለዚ ለውጢ ብዙሕ ርኢና ኢና ኣብቲ ግዜ እቲ ናይ ሓቂ። ስለዚ ብውልቂ ደረጃ ከምኡ እዩ ነይሩ። ኣብቲ ሓገዝን ኣብቲ ምውፋይን ግን መብዛሕትኡ ኣብቲ ህዝቢ ተመርኮሰ እዩ ነይሩ። መብዛሕትኡ ህዝቢ እዩ ዝቃለስ፣ ዝጓየ፣ ኣብቲ ዝነበሮ ኣሰራርሓ መሊሱ ሓድሽ ምህዞታት እናገበረ፣ ሓድሽ ኣሰራርሓ እንዳፈጠረ፣ እናመሃዘ፣ ዝያዳ ከምቲ ትሕግዞ ነቲ ሰውራ ትገብሮ ዝነበረ ቀንዲ እቲ ህዝቢ እዩ። ስለዚ ዳርጋ ብኸምኡ ንነዊሕ ግዜ ስለ ዝተኻየደ ካብ ወጻእተኛ ብዙሕ ትጽበዮ ነገር ኣይነበረን ማለት እዩ። እዚ ማለት ግን በቢ መገድኻ ማዕጾታት እንዳኳሕኳሕካ ኣብ ባንክታት፣ ኣብ ኢንሹራንስ፣ ኣብዞም ናይ ዩኒየን፣ እዚኦም ናይ ወርክ ዩኒየን ማሕበራውያን ናይ ማሕበር ሰራሕተኛ ዓይነት ዋላ ናይቲ ሃገር ጌርካ ክትሓቶም ከለኻ ወፈያ ኮነ ንኤግዚቢሽን ክትገብር፣ ንኮንሰርት ክትገብር ብዙሕ ወፈያ ነይሩ ማለት እዩ። ስለዚ ናትና ኣሰራርሓ በሪኹን ወሲኹን ለውጢ እውን ኣምጺኡ እዩ። ቀንዲ እቲ ናይ ወፈያን ናይ ሓገዝን ግን እቲ ተስፋን ኣብቲ ህዝቢ እዩ ነይሩ። ስለዚ ዝያዳ እቲ ሓገዝ ካብቲ ህዝቢ ዝመጽእ እዩ ነይሩ መብዛሕትኡ። ኣብቲ ፓርላማ እውን ለውጥታት ኣምጺኡ፣ ቅጮ ፈጢሩ፣ ጥርጥር ከምጽእ ጀሚሩ። ግን ንኹሉ ነቲ መንግስታዊ ኣተሓሕዛስ ጸልይዎ ማለት ኣይኮነን። ንእሽ ንእሽ ዝበለ ዓይነት ለውጥታት እዩ ነይሩ። ስለዚ እቲ ቀንዲ ሓቅን ለውጥን ኣብቲ ህዝብን ኣብቲ እምነት ናይቲ ህዝብን ኣብ ወጻኢ ዝነበረ ኤርትራዊ ማለት እዩ፣ ኣብቲ ግብሪ ኸኣ እዚታት እዩ ዝሕዞ ነይሩ ነቲ ጉዳይ ማለት እዩ። እምበር ካብ ደገ ተጸቢኻ ተስፋ ካብ ኒዮ ይኮነ። ልክዕኡ እቲ ናይ ዓለማዊ ኣሰራርሓ ናይ ሶቪየት ዩኒየን ፖለቲካዊ መድረኻትን ምቅያርን ብዙሕ ጽልዋ ኣምፂኡ ክኸውን ይኽእል እዩ። ግን ቀንዲ ደረጃ ግን እቲ ቀንዲ ተራ ናይቲ ህዝብን ናይቲ ሰውራ ኣብ ሜዳ ዝነበረን እቲ ናይ ሞራል ምቅያር ናይ ደርግ በብቁሩብ እንዳተጨራረመ ዝኸደሉ ኣብ ግብሪ እዩ ነይሩ እቲ እምነት ማለት እዩ ቀንዲ። ፕሮፌሰር ኣስገደ፣ ናብቲ ናይ ሚድያ ቀድም ኣቢልካ ተንኪፍካዮ ነርካ፣ ቅርብ ኣስፋሕ ኣቢልና ክንትንክፎ። ድሕሪ ስርሒት ፈንቅል፣ ድሕሪ ሓርነት ናይ ባፅዕ ዝነበረ ናይ ሚድያ ናይ ካልኦት ሃገራት ማለት እየ፣ ናይ ኣብ ወፃኢ ዝርከባ ናይ ሚድያ ትካላት ምስ ቅድሚኡ ዝነበረ ኩነታት ኣነፃፂርካ ክትሪኦ ዝመፀ ለውጢ ነይሩ ዶ? ከመይ እዩ ነይሩ እቲ ኣተሓሕዛ? ለውጢ ነይሩ እዩ። ኣብ ምንታይ ኢኻ ትሪኦ? ሕልፍ ሕልፍ ኢሉ ሲ ብዛዕባ ካብ ኤርትራ ናብ ሕጂ ዝመፅእ ዝነበረ ጋዜጠኛታት ኣትዮም ዝወፁ ድሓን ዝኾነ ቆላሕታ ወሃቦ ነይሩ። ንኣብነት ኣብቲ ፍራንት፣ ኣብቲ መጀመርያ ገፅ፣ ኣብቲ ብዙሕ ዘንብቦ ገፃት ናይተን ዓበይቲ ጋዜጣታት ናይ ኣሜሪካ ከም በዓል ዋሽንግተን ፖስት፣ ከም በዓል ኒውዮርክ ታይምስ ሕልፍ ሕልፍ ኢሉ ብፅቡቅ ኣቀራርባ ዝቐርብ ኣርቲክላት ነይሩ። እቲ ሕልፍ ሕልፍ ኢልካ እውን ዘለፋ ነቲ ሰውራ ማርክሲስት እዩ ወይ ማርክሳዊ እዩ ወይ ጸጋማዊ እዩ ገለ ኢሉ ሕልፍ ሕልፍ ኢሉ ዝድርበ ዝነበረ ዘለፋታት እውን ድሓን ብሓፂሩ ሲ ውሕድ ዝበለ ግዜ፣ ብዙሕ ግዜ ከምዚ ኣይደጋገምን ነይሩ እሞ ከምዚ ናይ ሓውሲ ምቕባል እቲ ኮይኑ ተበፂሑ ዘሎ ሲ ዳርጋ ናብ መወደቱ ቢዱ ይኸይድ ከም ዝነበረ። ከምቲ ዝበልኮ ካብቲ ብጣዕሚ ንቃለሰሉ ዝነበርና እዚ ብናይ ኣሜሪካ ዝዝርጋሕ ናይ ቮይስ ኦፍ ኣሜሪካ ሬድዮ ምስኡ ቁሩብ ቃልሲ ካይድና ነርና። ምክንያቱ ከም ዝበልኮ ንባፅዕ ሓራ ምውፃእ ምቕባሉ ሲ ኣሸጊርዎም። ማለት እቲ ሰውራ ኤርትራ ሲ ይዕወት ከም ዘሎ፣ እቲ ሰራዊት ኢትዮጵያ ከም ተሓምሸሸ፣ እቲ ናይ ባፅዕ ሕሉፍ ሓሊፉ ናይ ባፅዕ ናይ ሓራ ምውፃእ እሞ ክምለሱ እውን ዘይምኽኣሎም፣ ንሳቶም ሲ ብኣየር፣ ናይ ኣየር ፀብለልታ ስለ ዘለና ንምለስ ዝብል እምነት ሓደ ሓደ ዝነበሮም እውን እንዳፈሸለ ገለ ምስ ከደ ሲ እሱ እውን ኮይኑ ክቕበልዎ ገለ ይከኣሉን እሞ ድሓር ጋ ደርገ 3 ወርሒ ዝኸውን ከም ዝበልኮ ሓራ ምውፃእ ከይተቐበልዎ እያ እቲ ነገር ዝውዳእ። በዓል መንግስቱ ዝኸይድ ሃዲሙ ዝኸይድ፣ ስጋዕ ሽዑ ዝኸይድ ሲ እቲ ነገር ብመሰረታዊ ለውጢ ምልዋጥ ተገይሩ ከም ዝነበረ ክርድዎ ገለ ካልእ። ምክንያቱ ኣነ ባዕለይ ምስክር እየ። ምክንያቱ ኣብቲ ውሽጢ ኮይነ እቲ ሪኮርድ ዝኾነ ቴፓት ሓደ ብሓደ ሰሚዐዮ፣ መፅናዕቲ ገለ ወሰ ገይረሉ ነይረ። ነቶም ሓለፍቶም ነረዲ ኢልና ዝገበርናዮ መፅናዕቲ እዩ። ስለዚ እንታይ ማለት እየ፣ ኣብቲ ሓደ ሓደ ናይ ዜና ማዕከናት ለውጥታት ይረአ ነይሩ። ብጣዕሚ ኣወንታዊ ገለ ዝኾነ፣ ግን ብሓፈሽኡ ገና ንሳቶም እቲ ቆላሕትኦም ኣብ ኢትዮጵያ እዩ ነይሩ። ንኢትዮጵያ ሕጂ እንድሕሪ ሶቪየት ዩኒየን፣ ናይ ሶቪየት ዩኒየን እንድሕሪ ወፂኡ ናይ ኢትዮጵያ እንታይ ሳዕቤን ኣለዎ፣ ንሕና ንምለስ ዶ ዝብል ሕቶታት እዮም ዘልዕሉ ነይሮም። እዚ መንግስቱ እንድሕር ከይዱ ሲ ንሕና ብቐሊሉ ክንምለሰሉ ንኽእል ዝብል ኣርእስታት እዮም ዘልዕሉ ዝበዝሕ ግዜ ኣብ ክንዲ ኣብቲ ናይ ኤርትራ ዓወታት። ኣብ መወዳእታ ሓንቲ ሕቶ ንክልቴኹም። እዚ ናይ ፈንቅል ዓወት ቅድሚ 25 ዓመት ኢና ንዝክር ዘለና። እንታይ ጽልዋ ነይርዎ ብሓፈሻ ክትግምግምዎ እንከለኹም ኣብ ኤርትራውያን ይኹን ኣብ ወጻእተኛታት፣ ኣጠቓልል ኣቢልኩም እንታይ ዓይነት ጽልዋን ሓይልን ነይርዎ? ዶክተር ሄኖክ ብኣኻ ክጅምር። እቲ ጽልዋ እቲ ኤርትራዊ ከምቲ ዝበልክዎ ኣዝዩ ዓብዪ ጽልዋ እዩ ነይሩ። ኩሉ ግዜ ክደግሞ ደሊ ኣነ ደይርስዖ፣ ብፍላይ ምናልባት ኣብ ኖርወይ ተሰሚሩ ዝጸንሐ ነዊሕ ግዜ እቲ ናይ ናደው ስርሒት ምስ ተኻየደ ዓብዪ ለውጢ እዩ ኣምፂኡ። ኣረኣእያ ኮነ፣ ኣተሓሳስባ ኮነ፣ ኣብቲ ተስፋ ኮነ፣ ዋላ ኣብቲ ኦፕቲሚስቲክ ኮይንካ ንምጉያይን ንዓወት ክጭበጥ ምዃኑ እምነት ኣብቲ ህዝቢ፣ ቅድሚ ኩሉ እቲ ህዝቢ ቀይሩ እዩ። ስለዚ ተስፋ ጌርካ እውን ዝያዳ ትሰርሕ፣ ዝያዳ ሞቲቬሽን ጌርካ ተበግሶ ድዩ፣ እቲ እምነት ድዩ እንዳደልደለ ከይዱ። ስለዚ ናይ ባፅዕ ምኻ ኣዝዩ መሊሱ ነቲ ጉዳይ ቀይሮ ማለት እዩ። ባፅዕ ማለት ጎረሮ ናይ ፀላኢ፣ መተንፈሲ ናይ ፀላኢ፣ እሱ ጎረሮ ተታሒዙ ተቐርቂሩ ቀስ ኢሉ ናብ ምድኻምን ናብ እቲ ዓወትን እንዳዓበየሉ ዝኸደሉ ጉዳይ ስለ ዝነበረ እቲ እምነት ኣዝዩ ዘልዲሉ። ካብቲ ዝበልክዎ ዓሚ ግን ልክዕ ኣብቲ ዓለማዊ ረኣያ ስትራቴጂያዊ ቦታ ናይ ኤርትራ ምዃና ባፅዕ ነቶም ዝከታተልዎ ዝነበሩ ብስትራቴጂ መንገዲ ልክዕ ዓብዪ ስንባደ ኣብ ናይ ናደው ካብ ወንበር ምናልባት ነጢሮም ይኾኑ፣ ኣብ ናይ ባፅዕ ግን ፀዲፎም ክበሃል ይከኣል እዩ። ባፅዕ ማለት ብከምኡ ምክንያት እዮም ንነዊሕ ኣዋርሕ ከይኣመኑሉ፣ ከይገምገሙ ፅቡቅ ገይሮም። እቲ ናይ ቀደም እምነት ዝነበሮም ኢትዮጵያ ክትስዕር እያ፣ እዛ ንእሽተይ ኤርትራ፣ ንእሽተይ ህዝቢ፣ ንእሽተይ ሃገር ክትዕወት ኣይትኽእል ኢና ዝብል እምነቶም ኣይተቐየረን ብዙሕ። ኣብቲ ህዝቢ ዘምፅኦ ለውጢ ግን ኣዝዩ ዓብዪ እዩ። ዳርጋ ተስፋሲ እንዳዓበየን እምነት እንዳደልደለ እውን ከይዱ። ኣሰራርሓ እውን መሊሱ ደልዲሉ ማለት እዩ። ስለዚ በሪሕዎ እውን ክኸውን ይኽእል እዩ ነቲ ዓወት ማለት እዩ። ከምኡ እየ ዝሪኦ። ራይ ፕሮፌሰር ኣስገደ? እወ፣ ኣነ እውን ኣብ ብተወሳኺ ከም ዝበሎ፣ ሄኖክ ከም ዝበሎ፣ ኣብቲ ኣብ መንጎ፣ ኣብ ውሽጢ እቲ ኤርትራዊ ገለ ዝነበረ ስምዒታት ብሓፈሽኡ እሱ ኮይኑ ከም ተወሳኺ ክገልጾ ገለ ዝኽእል እቲ ናይ ባፅዕ ሓራ ምውፃእ ንበይኑ እንታይ ዝብሎ ዝመፀ ነገር ከም ዘይኮነ፣ ኣከባቢኡ ምስኡ ተተሓዘ፣ እቲ ናይ ዓለም ኩነታት፣ ናይ ቀርኒ ኣፍሪቃ ናይ ምስ ተተሓዘ ገለ ስለ ዝኾነ፣ እቲ ኤርትራዊ ኣብቲ ቅድም ንኣብነት ሕጂ ዝነበሮ ስግኣት፣ ከምዚ ናይ ጸብለልትነት፣ ናይ ኣየር ጸብለልትነት ስለ ዘለዎም፣ ከምቲ ናይ 77 ክኸውን ደይኽእል ገለ ዝብል ዝነበረ ስግኣታት ሲ፣ እንታይ ዝብሎ ጠፊኡ፣ ብዝያዳ እንታይ ዝብሎ እምነት ሓዲርዎ። ምኽንያቱ ኣብቲ ከባቢኡ እውን ምስኡ ዝመጸ ናይ ዓለም ለውጥታት ይሪኦ ኣሎ። እቲ ናይ በዓል ሶቪየት ዩኒየን ንበዓል ኢትዮጵያ እንታይ ዝብሎ ዘድልዮም ዝነበረ ሓገዛት ዘይምሃብ፣ ኣብ ቀርኒ ኣፍሪቃ እውን ለውጥታት እውን ይመጽእ ስለ ዝነበረ ሲ፣ እዚ ነገር እዚ፣ እዚ ናይ 30 ዓመት ቃልስና ናብ መወዳእትኡ ከም ዝበጽሐ ብዝያዳ ከረጋግጹሉ ክኢሎም፣ ወይ ከረጋግጹሉ ክኢሎም። እቲ ናይ ሰውራና፣ እዚ ዝኹሉ ዝፈሰሰ ደም፣ ዓወትና ከም ዝቐረበን ናይቶም ስውኣት ዋጋ ድማ፣ እቲ ሰብ፣ እቲ ሓፋሽ፣ ክጻምኡ፣ ናይቲ ዝተሰውኡ ጻምኦም ዝሪኦ መዓልቲ ርሑቕ ከም ዘይኮነ፣ ብሰፊሑ ተረዲእዎ ክብል እኽእል እየ። ኣዚና ኢና ነመስግነኩም። የቐንየልና ዶክተር ሄኖክ ኣብርሃ ካብ ለንደን፣ ኣባል ኤሪትሪያን ፕሮፌሽናል ኔትወርክ፣ ከምኡውን ፕሮፌሰር ኣስገደ ሓጎስ፣ ፕሮፌሰር ናይ ኮሚኒኬሽን ኣብ ዴልዌር ስቴት ዩኒቨርሲቲ፣ ከምኡውን ፕሬዚደንት ማሕበር ኤርትራውያን ኣሜሪካውያን። ኣብ ስራሕኩም ኣሳልጦ።